ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብቲ ናይ ሰሙናዊ መደብና ብዛዕባ ዛዕባታት ኤርትራ ዝብል ሎም መዓልቲ እውን ሓደ መደብ ቀሪብናልኩም ኣለና። ሓደ ሰብ ካብታ እተወለደላን ዝዓበየላን እቲ ዝበለጸ ህይወቱ ዘሕልፈላ ሃገሩ ርሒቑ ክነብር ዝትምነ የለን። ብሰንኪ ጸቢብ ቁጠባዊ ናብራን ተገዲዱ ሃገር ገዲፉ ናብ ካልእ ይጓዓዝ። ከምኡ እውን ብምኽንያት ጸቕጥታት መንግስትን ፖለቲካዊ ኩነታትን ናብ ካልእ ሃገር ይኸይድ። ሎሚ ብዛዕባ እቶም ብዝተፈላለየ ኩነታት ተሰዲዶም ኣብ ካልእ ሃገር ዝነብሩ ዘለዉ ኤርትራውያን ጉዳይ ኢና ክንዛረብ። ምሳይ ሸኽ ብርሃን ስዒድ ኣሎ፣ ከምኡ እውን ሸኽ መሓመድ ዓብደላ መርሓባ። ኣብ ስቱድዮ ኣለዉ። ምሳይ ነዚ ጉዳይ እዚ ክንዘራረብ ዝዓደምክዎም። ኣርእስትና ሎም መዓልቲ ስደተኛታትን ጸገሞም ብዝብል ኣርእስቲ ሒዝና ኣለና ወይ መደብ ሒዝና ኣለና። ከምኡ እውን ክቡራት መሻይኽ እንኳዕ ደሓን መጻእኩም እንዳበልኩ ናይ ሎም መዓልቲ መደብና ክንጅምር። ስለዚ ብዛዕባ ስደት ክንዛረብ ከለና ከምቲ ኣብ መእተዊ ተገለጸ ሰብ ካብ ዓዱ ንኽወፅእ ሲ ብቑዕ ምኽንያታት ድዩ? እዚ ሕጂ ብዝተፈላለየ ነገር ምውፃእ ካብ ሃገርካስ ብቑዕ ድዩ? ምናልባት ካብ መን ክጅምር? ሸኽ መሓመድ ዓብደላ ክንጅምር ሎሚ። ብኣኻ ሓሸን። ዝሓለፈ። لا بأس. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ተዓዘብቲ ቴሌቪዝዮን ሰላም ኣብ ኩሉ ዓለም ዘለኹም፣ السلام عليكم ورحمة الله وبركاته. ونسأل الله لنا ولكم التوفيق والسداد والرشاد. ኣብ መጨረሽትኡ ድማኒ ኣብ ዓድና ረቢ ኣኻኽበና። ኣሚን። ኣሚን። ካብ ስደት ይገላግለና። ካብ ስደት የገላግለና፣ ካብ ስደት የውፅኣና እምበር ሕጂ ደኣ ምግልጋል ኣበይ ኣሎ? ምግልጋል ግዜኡ ኻላስ ቀደም ሓሊፉ እዩ። على كل حال ስደት እቲ እንታሽሙ ስማያ ናቱ ኸማን ከቢድ ኮይኑ ዝሰምዐኒ። ስደት ክበሃል ከሎ ካብ ምንታይ ተወሰደ እዩ? ካብ ስድነት ወላ ምስዳድ? ምስዳድ። ምስዳድ ማለት ሂጅራ ከም ሂጅራ ዓይነት። እዎ። ካብ ዓድኻ ምውፃእ። ካብ ዓድኻ ምውፃእ ንገዛእ ርእሱ ሕማቕ ኣይኮነን። ግን ሕማቕ ኣይኮነን ክንብል ከለና እንታይ ምኽንያት፣ ብምንታይ ምኽንያት ኢኻ ካብ ሃገርካ ወፂኻ? እሱ እንድሕር መልሲ እንድሕር ረኺብናሉ፣ ሽዑ ፅቡቕ እዩ ዋላ ፅቡቕ ኣይኮነን፣ ብቑዕ እዩ ብቑዕ ኣይኮነን ክንብል ንኽእል ኢና። ስለዚ ቀደም ስደት ክወፁ ከለዉ፣ ካብ ሃገሮም ክስደዱ ከለዉ ንኽመሃሩ ኢሎም ይኸዱ፣ ይስደዱ ነይሮም። እዎ። ንንግዲ ኢሎም ይስደዱ ነይሮም። ንመድሃኒት ክደልዩ ኢሎም ይስደዱ ነይሮም። ክዛወሩ ኢሎም ካብ ሃገሮም ወፁ ነይሮም። ነዚ ከም ዝተኾይኑ ዋላ ሓንቲ ሽግር የለን። እዎ። ስለዚ الإمام الشافعي ኣብዚ ከም ዝኣመሰለ ጉዳይ፣ ያኒ ኣብያት ሽዕርያ እንታይ ዝመስል ፅቡቕ ኣብያት ሽዕርያ ሂብና ንስማዓዮ። እንታይ ይብል? الإمام الشافعي طبعا صاحب مذهب الشافعي. እዎ። الشافعي ክበሃል ከሎ፣ ያኒ መሐመድ ብን ኢድሪስ الشافعي እዎ። እሱ ማለት እዩ። እንታይ ይብል? تغرب عن الأوطان في طلب العلا. في طلب العلا ማለት ሲ ዝለዓለ ጉዳይ ክትሓትት ኢልካ፣ ንግዲ ኮይኑ ካልእ ኮይኑ። وسافر ግሽ ففي الأسفار خمس فوائد፣ ሓሙሽተ ጥቕሚ ኣሎ ኣብ መገሻ። تفرج هم፣ ያኒ ዓቕልኻ ጸይብካ ክትናፈስ ደሊኻ ትወፅእ ኢልካ፣ እዚ ሓደ ካብኡ እዩ። واكتساب معيشة፣ ንክትሰርሕ ኢልካ፣ ያኒ ኣብቲ ደለኻዮ ሃገር፣ ኣብ ሃገርካ ተኣሽሙ የለን፣ ያኒ ንዓኻ ዝኸውን ስራሕ የለን፣ ኣብ ካልእ ረኺብካ ትሰርሕ፣ ላኪን ንግዜኡ እዩ ማለት እዩ፣ ንዘለኣለም ኣይኮነን። وعلم وآداب وصحبة ماجد። علم وآداب፣ ዕልሚ ትመሃር ኢልካ ትኸይድ። ኣዳብ ድማ ያኒ ስነ ስርዓት ክትመሃር ኢልካ ትኸይድ፣ ከምኡታት። وصحبة ماجد፣ ኣዕሩኽ፣ ጥዑያት ኣዕሩኽ ምስኣቶም ክተብል። ዳሕራይ ኣብ መጨረሽታ እንታይ ኢልካ? وإن قيل في الأسفار ذل ومحنة፣ ያኒ ኣብ መገሻ ሕስረት ኣሎ እንድሕር ኢሎምኻ፣ وقطع الفيافي واكتساب الشدائد፣ ያኒ ነዚ ኩሉ መገሻት ክትከይድ ስኒ ክንደይ ተህልካ እዩ ደለዎ፣ ክንደይ ጸበባ እዩ ደለዎ፣ ክንደይ ሽግር እዩ ደለዎ። እንታይ ኢልካ? فموت الفتى خير له من حياته بدار هوان بين واش وحاسد። እዛ ናይ መጨረሽታ እዚኣ እሳ እያ ናይቲ ሽግር እዚ ኩሉ ህዝቢ ካብ ሃገሩ ኣስዲዳቶ ዘላ ማለት እዩ። ማለት ሲ እንድሕር ኣብ ሃገርካ ዕዙዝን ክቡርን ኮንካ ክትቅመጥ እንድሕር ዘይትኽእል ኮንካ፣ ኣብ ካልእ ሃገር ክትመውት ይሕሸካ ማለት እዩ። ስለዚ እንድሕር ነዚ ከምዚ ኣመሰለ ዝበልናዮ ኢሉ ሰብ እንድሕር ክወፅእ ኮይኑ፣ ኣብ ስደት ክኸይድ ተኾይኑ፣ ንኽመሃር ኢሉ፣ ክነግድ ኢሉ፣ ወይ ክሰርሕ ኢሉ፣ እዚ ኩሉ እዚ ክገብር ከሎ ሓንቲ ሽግር የብሉን። ግን ንዘለኣለም ወይ ግዜ ፍሉይ ዘይብሉ ግዜ ኢሉ ክወፅእ ከሎ፣ እዚ ዓቢ ሽግር ተጓኒፍዎ ኣሎ ማለት እዩ። ስለዚ ኣብዚ ከምዚ ኣመሰለ ጉዳይ ንምንታይ ካብ ሃገርካ ወፃኻ ትብሎ ኣይትኽእልን ኢኻ። ኣብቲ ናይ መጀመርታ ዝጠቐስናዮ ክንምለስ ከም ብሓድሽ፣ ንኽትመሃር ኢልካ ተኸይድካ ውሱን ግዜ ኣለዎ። ንዘለኣለም ክትቅመጥ ኣይኮንካን። ንእንታሽሙ ንግዲ ኢልካ ተኸይድካ ከምኡ። ንእንታሽሙ ክትናፈስ ኢልካ ተኸይድካ ድማ ነፍሲ ጠሪጋ። ላኪን ገሊኡ ሰብ ምእንቲ ነዚ ከምዚታት ኢሉ ጉዳይ ይወፅእ ኣይምለስን ናብ ሃገሩ። ኣብ ሃገርካ እንድሕር ተመለስካ፣ ኣብቲ ሃገር ከይድካ ኣለኻ ሓድሽ ልምዲ ክትለምድ ኢኻ፣ ሓድሽ ኣገባብ ክትብል ኢኻ፣ ትፈልጥ ኢኻ። እቲ ባህርያት ናትካ ክልወጥ እዩ፣ ክቕየር እዩ፣ ከምኡ እንዳለ ክኸይድ እዩ። ስለዚ ነዚ ከምዚ ዝኣመሰለ ሰብ እንታይ ትብሎ? ኣብቲ ስደት ከይድካዮ ዘለኻ ስኒ ክተንውሕ ስኒ ዋላ ሓንቲ መልክዕ የብሉን ንብሎ። ግን ተጸቒጡ ኣብቲ ሃገር ዘለዎ ከቢድ፣ ያኒ እቲ ተመሊሱ ንሃገሩ ስኒ ወይ ንማእሰርቲ ወይ ንኽቕተል እንድሕር ኮይኑ፣ እዚ ብቑዕ ምኽንያት ኣለዎ ፍልይ ዘይብሉ ግዜ ኣብቲ ስደት ክቕመጥ ማለት እዩ። ባረከላሁ ፊክ። ምናልባት ሸኽ ብርሃን ኣብዚ ትውስኸሉ ነገር ኣሎ? بسم الله الرحمن الرحيم. الحمد لله والصلاة والسلام على رسول الله. ካብ ዓድኻ ምውፃእ ከቢድ ነገር እዩ። ረቢ ይብል ኣብ ክቡር ቁርኣኑ፣ ولو أنا كتبنا عليهم أن اقتلوا أنفسكم أو اخرجوا من دياركم ما فعلوه إلا قليل منهم. ፈኣብዛ ኣያ እዚኣ ረቢ ይብል፣ ያኒ እቲ ካብ ዓዶም ምውፃእ ወይ ነብሶም ምቕታል ግዴታ ተንገብረሎም፣ ብዙሕ ሰብ ኣይምፈፀሞን ነይሩ። እቲ ሕጂ ርአ፣ እቲ ካብ ዓድኻ ምውፃእ፣ እቲ ነብስኻ ምቕታል ማዕረ ገይርዎ ኩሉ ጎይታ። ምስቲ ምቕታል ሲ ማዕረ ዳርጋ ኮይኑ ዓብዪ ነገር ማለት እዩ። ዓብዪ ነገር ማለት እዩ። ወሊዛሊክ ሰይድና መሓመድ ዓለይሂ ሰላቱ ሰላም ካብ መካ ክወፁ ከለዉ መዓልቲ እንዳሓዘኑ እዮም ወፂኦም ኢሎም፣ والله إنك لأحب البقاع إلى قلبي ولولا أن قومك أخرجوني منك ما خرجت أبدا، أو كما قال صلى الله عليه وسلم. እቲ ክወፅእ ከሎ ካብ መካ፣ ሕብረተሰበይ ኣውፅኦምኒ ኮይኖም እምበረይ፣ ንስኺ እታ ዝበለፀት ዓዲ፣ ብጣዕሚ ዝፈትዋ ዓዲ ኢኺ። ተደይኮነ ኣይምወፃእኩን ነይረ ይብሉ ሰይድና መሓመድ ዓለይሂ ሰላቱ ሰላም ንመካ ልሙከረማ። እዘን ካብ ዓድኻ ምውፃእ ከቢድ እዩ፣ ቀሊል ኣይኮነን። እቲ ዝብሎ ዝጸንሐ ሼክ መሓመድ፣ ብዛዕባ ንትምህርቲ ወይ ብዛዕባ ንግደት ኢልካ ትወፅእ፣ እዚ ሓደ ካብቲ እስቲስናኣት ዘለዎ ማለት እዩ። እዎ። ላኪን ቀንዲ ብቐንዱ ኣብ ዓድኻ ኢኻ ትናበር ዝግባኣካ። እዎ። ስለዚ ኣብ ዓድኻ ምውፃእ ከቢድ እዩ። ከምኡ እውን ረቢ ስብሓነ ወተዓላ ይነግረና እቲ ካብ ዓድኻ ምውፃእ ኣስባብ እንታይ እዩ? ያኒ ዓድኻ ገዲፍካ ክትወፅእ እንከለኻ ሓደ ካብቲ ዓብዪ መቕፃዕቲ ረቢ ስብሓነ ወተዓላ ዝገበሮ እዩ። ወዲ ሰብ ንምንታይ ዓዱ ገዲፉ ዝወፅእ? ሰለስተ ነገራት እየን። ሰለስተ ነገር ዋና ሓልፋን እየን። ቀዳማይ ነገር ድሕር ደኣ ቅሳነት ስኢኑ፣ ቀራር ስኢኑ፣ እንተ ብውግእ፣ እንተ ብመቕፃዕቲ ናይ ረቢ፣ ዝልዛል ይኹን ገለ ይኹን፣ እዎ። እንተ ደኣ ቅሳነት ተስኢኑ፣ ቀራር እንድሕር ስኢኑ ክናበር ኣይክእልን እዩ። ካልኣይቲ ከዓ ጥሜት። ጥሜት። እዋ። እዘን ክልተ እዚኣተን እተን ቀንዲ ነገር እየን። الذي أطعمهم من جوع وآمنهم من خوف። እዋ። ሳልሰይቲ ድማ ካብ ዓድኻ ምውፃእ ዘገድደካ ትምህርቲ። ትምህርቲ ወይ መስላሓ ንዓኻ ዘለዎ ነገር፣ ትምህርቲ፣ እዎ። ሕክምና፣ እዚታት ክወፀልካ ክእል እዩ። ስለዚ ካብዘን ሰለስተ ነገራት ወዲ ሰብ ኣይሓልፍን እዩ። እዎ። لذلك ረቢ ስብሓነ ወተዓላ ነዘን ክልተ እዚኣተን ክስሕበን ከሎ መዓልቲ ሰብ ከይፈተወ ወፅእ ካብ ዓዱ። እዎ። ረቢ ይብል፣ ولو أن أهل القرى፣ ረቢ ይብል፣ وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف بما كانوا يصنعون. لقد كان لسبإ في مسكنهم آية جنتان عن يمين وشمال كلوا من رزق ربكم واشكروا له بلدة طيبة ورب غفور። መን እዩ ካብ ቤተሰቡ ተፈልዩ ክወፅእ ዝደሊ? መን እዩ ካብ ኣዲኡ፣ ካብ ኣሕዋቱ፣ ሰብ ፋሕፋሕ ኢሉ ዘሎ፣ እዚ ኩሉ ካብ ዓድኻ፣ ቤተሰብካ፣ ሓወቦታትካ፣ ኣሞታትካ፣ ሓትነታትካ፣ ደቂ ሓወቦታትካ፣ ምስዚኣቶም ኮንካ ክትናበር ጸሊእካስ ክትወፅእ ካብ ዓዲ ደይከውን? ዘይከውንን እዩ ኣበደን። لذلك ኣብ ዝኾነ ዝኸድካዮ ሰብ፣ ያኒ፣ ሰብ ናብ ሰቡ፣ ዝብኢ ናብ ገረቡ ይብሉ ኣቦታትና። ሰብ ናብ ሰቡ፣ ዝብኢ ናብ ገረቡ። ዝብኢ ክናበር ኣይክእልን እዩ ኣብ ዝኾነ ቦታ፣ ኢላ ኣብ ገረቡ ናቱ ክኸውን ኣለዎ። ወዲ ሰብ ድማ ምስ ሰብ እዩ ዝኸውን። ሰብ ድማ ሰብካ ክኸውን ኣለዎ። ቋንቋኻ ዝፈልጥ፣ ባህልኻ ዝፈልጥ። ስለዚ ከቢድ እዩ፣ ከቢድ እዩ። እዚ ሓደ ካብቲ መቕፃዕቲ እዩ። ኢልካ፣ لقد كان لسبإ في مسكنهم آية جنتان عن يمين وشمال كلوا من رزق ربكم واشكروا له بلدة طيبة ورب غفور فأعرضوا فأرسلنا عليهم سيل العرم وبدلناهم بجنتيهم جنتين ذواتي أكل خمط وأثل وشيء من سدر قليل። ያ፣ ሓታ እዚኣቶም ሕጂ ሰብ ሰባ እዮም። ሰብ ሰባ ነብሶም ረጊሞም። ባዕድ በይነ ኣስፋሪና ኢሎም። ረብ الዓለሚን ኣሚን ኢልዎ። ንህልካ ሕጂ ሰብ የመን ኣብ ዝኸድካዮ ቃራ፣ ምን ኣልቃራት የመን ትረክብ። ኣብ ዘይተሓሰብካዮ ዓዲ የመንይን ትረክብ። እዚ እቲ መርገም ዝወረዶም፣ ብዘበን ንግስቲ ሳባ። ኢዘን ካብ ዓድኻ ምውፃእ ዓብዪ መቕፃዕቲ እዩ። እንታይ ኸ ረኺቡ ህዝቢ ኤርትራ ካብ ዓዱ ወፂኡ? እንታይ ረኺቡ? ፋሕፋሕ ኢሉ፣ ባህሉ ተቐይሩ፣ ትምህርቱ ተቐይሩ፣ ደቁ ኣጥፊኡ፣ ንብረቱ ኣጥፊኡ፣ ገንዘቡ ኣጥፊኡ። እንታይ ረኺቡ ህዝቢ ኤርትራ? እንታይ ረኺቡ? ርኢኻ ኣለኻ? ክሳዕ ሎሚ ሰብ ይበኪ ኣሎ። ክሳዕ ሎሚ ወላ እቲ ዝሃፍተመ፣ ወላ ዝተማሃረ፣ ንኣኑ፣ ያኒ፣ ንስኻ ንኽትድቅስ ጎረቤትካ ክድቅስ ኣለዎ። ንስኻ ንኽትድቅስ ጎረቤት፣ ኣነ ረኺበ፣ ኣነ ኣቢለ ኢለ ተደቂሰ፣ ጌጋ እዩ። ከመይ ገይረ ክድቅስ? በዓል ቤተሰበይ ኣብ ኣስመራ ተሸጊሩ ሎሚ ኢልካ 10 መዓልቲ ላ ካህረባ ይረኣዩ ወላ ማይ ይረኣዩ። ጎረቤትካ ክድቅስ፣ ንክድቅስ ጎረቤትካ ይደቅስ ዝበሃል ምሳሌ ኣሎ። ኢዘን እቲ ካብ ዓድኻ ምውፃእ ዓብዪ መቕፃዕቲ እዩ። نسأل الله العافية والسلامة። ሰብ እንታይ ገይርና ኢሉ ናብ ረቢ ክምለስ ኣለዎ። እወ ዓድኻ ቀራር ምስ ረኸበ፣ ዓድኻ ገንዘብ ኣለካ፣ ሽሻይ ርዝቂ ኣለካ፣ ሓደ ክልተ ወፂኦም ትምህርቲ ተተወፁ ማለት ሙሽኪላ። ስለዚ እዚኣ ረቢ ዘኪርዋ ኣብ ቁርኣን ከሪም ተዘኪራ ኣላ። ረቢ ይብል፣ أيوة، فلولا نفر من كل فرقة منهم طائفة ليتفقهوا في الدين ولينذروا قومهم إذا رجعوا إليهم لعلهم يحذرون። እዚ እቲ ዓላማ ንሕና ተማሂርና ዲንና ዓድና ንክንምለስ። ከመይ ጌርካ ዓድኻ ትምለስ ድሕር ኣማን ዘይትረክብ ኮንካ? ከመይ ጌርካ ዓድኻ ክትምለስ ድሕር መኣኸለና ነይሩ? እንጀራ ጣፍ እንዳበላዕና፣ እቲ ናይ ዓድና ትምትሞ ሽሮ እንዳበላዕና መኣኸለና ነይሩ። ዓድና ኣማን ተትህሉ መኣኸለና ወላሂ። ንዐን በሊዕና ኣልሓምዱሊላህ ኢልና፣ ረቢ ድማ ስብሓነ ወተዓላ ሽሻይ ርዝቂ ድማ ምሃበና። ያዕኒ እቲ ርዝቂ ኩሉ ሻዕ ኣብ ኢድ ረቢ እዩ፣ ኣብ ኢድ ሰብ ኣይኮነ፣ ወላ ኣብ ኢድ መንግስቲ ይኮነ፣ ወላ ኣብ ኢድ ዝኾነ ኣይምኾነን ነይሩ ኣበደን። ስለዚ ላኪን ብሰንኪ ዘንብና፣ ንሃልካ እቲ ሰብ ፋሕፋሕ ኢሉ። እንታይ ክብል ኣብዛ ነጥቢ ሲኣ ትበሃል ሲ እንታይ እያ? ዓብዪ መቕፃዕቲ ወሪድና፣ እቲ ሓል ናቱ ኸ ከመይ ገይሩ ክእከበልና ክእል? ናብ ረቢ እንድሕር ደኣ ተመሊስና። ኩሉ ሻዕ ንብል ምስ ረቢ ንተዓረቕ። ምስ ረቢ ንተዓረቕ ንብል። ስለዚ ከምቲ ዝበልካዮ ስደት ሓደ ሓደ ግዜ እውን ናይ ዓዛብ ናይ ኣላህ ክኸውን ስለ ዝኽእል ምምላስ የድልየና ማለት እዩ። መብዛሕትኡ ግዜ ወረገይ ናይ ለካ እዞም ሱርያውያን ንምንታይ ፋሕፋሕ ኢሎም ኣለዉ? ዓዶም ዶኽ ከብልዎም ክቡር ጎይታ። ሌ፣ ብቕድሚኡ ንዓ ረአየ ከመይ ነይሮም ሱርያውያን? ረቢ ይፅረፍ፣ ዲን ይፅረፍ፣ ምንዝርና፣ ሽርምጥና፣ ኸምሪ፣ ግደፎ እቲ ብሓረጣ ምብላዕ፣ ግደፎ ተኣሽሙ። ረቢ እኳ ሱቕ ኢሉ ይኮነን ዋላ ዘውርደልካ። እዚ ሰውራ ዓረብያ ገለ ተባህለ፣ እዚ ሽም ናይ ስያሳ እዩ እምበረይ፣ እቲ ቀንዲ መቕፃዕቲ ናይ ረቢ እዩ። ምስ ረቢ ንድሕር ደይኮንካ፣ እቶም ዑለማ ናትካ ንድሕር ደይተኸብር ኮንካ፣ ረቢ ዝበለካ ንድሕር ደይትእዝዝ ኮንካ፣ ደይተሓሰበ በላ ወርደካ። نسأل الله العافية والسلامة። ነፍሲ ወከፍ እውን ኣብ የመን፣ ነፍሲ ወከፍ ከ ኣብቲ ኣሽሙ። ስለዚ ሙሽኪላ እዩ። ምስ ረቢ ምብኣስ ሙሽኪላ እዩ። እዚ ኩሉ ሕሩብ ብፍቓድ ረቢ እዩ። መቕፃዕቲ እዩ ናይ ረቢ ስብሓነ ወተዓላ። ብደይ ፍቓድ ረቢ ብሽም ስያሳ፣ ይሂ ሑሲይን ከምዚ ገይሮም፣ ይሂ እቲኦም ከምዚ ገይሮም ኣይኮነን። ላኪን ቀንዱ ካብ መሰረት ናይ ረቢ ምውፃእ እዩ። ሓታ እቶም ዑለማ፣ ዑለማ ኣልየመን፣ ዑለማ ሱርያ፣ ፈላጣት ናቶም ለባማት፣ እዚ ኩሉ በላ ልብናን፣ ልብናን ወይስ ሸርቅ ዝብልዋ ዝነበሩ፣ ያዕኒ ቅድሚ 50 ዓመት ካሊኣ ነይራ። እንሀለካ ሕጂ ክሳብ ሕጂ ይዋግኡ ኣለዉ። ሕዝበላህ፣ ሕዝብ ሸይጣን ምስ ሕዝቢ ተኣሽሙ ኮይኖም ዘለዉ ነንሕዶም ክሳብ ሕጂ ይዋቅዑ ኣለዉ። እዚ መንገዲ ረቢ ደይ መሓዝ እዩ። ላ ይምክን ረቢ ስብሓነ ወተዓላ ድማ እንዳተቆጣዐ ስቕ ክብል። إن تكفروا ኢልካ ረቢ ለ፣ إن تكفروا فإن الله غني عنكم ولا يرضى لعباده الكفر። الله غني عن عباده። ላኪን ኩፍሪ ረቢ ኣይረድዮን እዩ። لذلك መቕፃዕቲ ኩሉ ሻዕ ወርድ። ኩፋር ተበልካኒ ኸ ንምንታይ እዞም ኩፋር ከ ንዓሙ ተልካ? ኩፋር ጀነትهم الدنيا። ኣስላማይ ላኪን ኣዱንያ ጀነቱ ይኮነትን። ጀነት ትፅበዮ ኣላ፣ الله يجعلنا وإياكم من أهلها። فلذلك ረቢ ብዛዕባ ኩፋር እንታይ ይብል ኣብ ክቡር ቁርኣኑ? ولا يحسبن الذين كفروا أنما نملي لهم من مال وبنين نسارع لهم في الخيرات بل لا يشعرون። لا يشعرون ኢልካ። ድሕሪ ሓታ ንዓኣቶም እውን ኩሉ ሻዕ تصيبهم قارعة أو تحل قريبا من دارهم ኢልካ። ኩሉ ሻዕ ወርዶም እዩ። إما ውሕጅ وإما ንፋስ وإما زلزال። ካብቲ ተፈጥሮታት ዘለዎ። ኣይዋ ኣለዎ፣ ኩሉ ሻዕ ኣለዎም። ላኪን እዚ ጠቢዓ ኢለ እዮም ዝዓፅዎ ኣደምሱን ሓወይ። እዎ፣ ጠቢዓ ብሎ ግን ጠቢዓ ብኢድ ኣላህ ስብሓን ወተዓላ። ጠይብ፣ ምናልባት እቲ ግዜ ከይሓፅረና ምእንታን፣ ናብ ሸኽ መሓመድ ዓብደላ ክምለስ። ኣብዚ ግዜ እዚ፣ ኣብ መንጎ ሃገራት ዘሎ ማሕበረሰባት፣ ኣብ ዝተፈላለዩ ሃገራት ማሕበረሰባት ዝተፈላለየ ባህሊ እዩ ዘለዎም፣ ዝተፈላለየ ልምዲ ኣለዎም። ሕጂ ኤርትራውያን ስደተኛታት፣ ካብ ሃገሮም ወፂኦም ናብ ዝተፈላለየ ባህልታት ይኣትዉ ኣለዎ ማለት እዮም። ከም በዓል ኣሜሪካ፣ ከምኡ እውን ኣውሮፓ፣ ኣፍሪቃ፣ ዓረብ ሃገራት ሕጂ ናብ ካልእ ባህሊ እዮም ዝኣትዉ ዘለዉ። ምዚ ባህሊ እዚ ብኸመይ እዮም ተዋሂዶም ክነብሩ ክኢሎም? ንሕና ከም ኤርትራውያን እንድሕር እቲ ቃል ደኣ ከቢድ ደኣ ከይከውን እምበር፣ ሪኢኻ ኣለኻ፣ ነፋሒቶ ሪኢኻ ኣለኻ። ነፋሒቶ ኣብ ዝኾነ ቦታ ክትመጽእ ከላ ከምቲ ሕብሪ ናይቲ ቦታ እያ ትቕየር። እዋ። ንሕና ኤርትራውያን ድማ ኣብ ዝኾነ ቦታ ክንከይድ ከለና ድማ ልክዕ ከምቲ ናይቲ ሕብረተሰብ ኣብኡ ሕብረተሰብ ዝጸንሐ። ኣብኡ ዝጸንሐ ልክዕ ከምኡ ኢና ንኸውን። ሕጂ ኣብ ኸሊጅ ተሪኢኻ፣ ንሕና ኣነ ምስ ሸኽ ብርሃን ክንመጽእ ከለና ዕድሜና ንኣሽቱ ኢና ነርና። ግን ምስ ጎበዝና፣ ምስቲ ሕብረተሰብ ምስ ተኣታተውና እንታይ ኮይንና? ገሊኡ ሰብ ክርእዩና ከለዉ ንሕና ኤርትራውያን ከም ምዃንና ኣይኣምኑን እዮም። በል ኣለዉ ደቅና ኣብኡ ዝተወለዱ ሕጂ እዚኦም ኤርትራውያን ኢልካ ኣይትኣምንን ኢኻ። ደቂ ዓዲ ኢኻ ትብሎም ጠዋሊ። ንምንታይ? ኤርትራዊ ብጠቢዓቱ ምስቲ ተኣሽሙ ዘሎ ምስቲ ሕብረተሰብ ይተሓዋወስ እዩ። ሕጂ ፓኪስታን ተሪኢኻዮም፣ ህንዳውያን ተሪኢኻዮም፣ ብጭርሽ እዚ ህንዲ ከም ምዃኑ ብክዳኑ፣ ብዘራርብኡ፣ በቲ ባህሊ ናቱ ብኡ ገይሩ እዩ ዝኸይድ። ምስቲ ተኣሽሙ ምስቲ ሕብረት ኣይሕወስን እዩ። እወ ብሓደ ወገን እዚ ምስቲ ሕብረተሰብ ምትሕውዋስ ጽቡቕ እዩ። ያኒ የብለካ እዩ። ግን መዓስ እዩ ጽቡቕ ክኸውን? እቲ ሕብረተሰብ ኣቲኻዮ ዘለኻ ጥዑይ ሕብረተሰብ ክኸውን ከሎ፣ ካብቲ ሕብረተሰብ ናትካ ብዙሕ ፍልልይ ድሕር ዘይብሉ ኮይኑ፣ ከም ዝኸውን ከሎ፣ ወጽቡቕ ልምዲ ከልምደካ ከሎ፣ እዚ ከም ዝኸውን ከሎ ደሓን ይኸውን። ግን ኣብ ናይ ኦሮባ ክትከይድ ከለኻ ሕጂ፣ እወ እቶም ዓበይቲ ዝኸዱ ካብቲ ዝነበሮ ምኪን ብዙሕ ኣየበሉን፣ ኣይተቃየሩን፣ ኣይተላወጡን ይኾኑ። ግን እቶም ንኣሽቱ ቆልዑት ሒዞሞም ዝኸዱ፣ ኣብ ገሊኦም ኩሉ እኳ ክንብሎ ይንኽእል ኢና፣ ላኪን ልልኣሰፍ ዝበዝሐ እዩ። እቶም ኣቆልዑት ልክዕ ከምቲ ናይቲ ጽልዋ ናይቲ ሕብረተሰብ ናይ ኦሮባ፣ ናይ ኣሜሪካ፣ ናይ ካናዳ ዘሎ ልክዕ ከምኡ ኮይኖም። ሕጂ እዚኣቶም ስኒ ደቅና ኢልካ ክትተኣማመን ኣይትኽእልን ኢኻ። ገለ ገለ ኣቦታት ኣዴታት ንደቆም ኮነ ኢሎም ዝከናኸንዎም ተደይ ኮይኖም፣ ብቋንቋ ኮይኑ፣ ብዲን ኮይኑ፣ ብናይ ባህሊ ኮይኑ ተደይ ኮይኑ እምበረይ፣ ዝበዝሕ ኣቢሉ እዩ ዘሎ። ኣብ ዳርጋ ክብለካ፣ ካልእ ባህሊ እዎ፣ ሒዙ። ዳርጋ ኣብ ጥፍኣት በፂሑ ክብለካ ክእል እየ። ሕጂ ኣነ ኣብ ቅድሚ ክንደይ ዓመት ኸውን ኦሮባ ከይደ ነይረ። ኣብ ገለገለ ገዛውቲ ክትኣቱ ከለኻ፣ ወላሂ እንታይ ኢኻ የሰንብደካ እዩ። ሓቂቀተን የሰንብደካ እዩ። ወዳሕራይ ዝበኣሰ ዝገደደ ድማኒ እቲ ጉዳይ ኣብ ጓል ኣንስተይቲ ክኸውን ከሎ፣ ያኒ ጓል ክትከውን ከላ፣ እቲ ልምዲ ናይቲ ሃገር ክትለምድ ከላ፣ እንድሕር ሒጃብ ዘየልመድዋ፣ እንድሕር ሸረፍ ዘየልመድዋ፣ ዒፋ እንድሕር ዘየልመድዋ፣ ኣብ ክንደይ ተህልኳ እዩ። ሕጂ ኣብቲ፣ ያኒ ምሳሌ ኣብ ሓደ ዓዲ እንታይ ኢሎም ሓቲቶምኒ፣ ወላሂ እዘን ኣዋልድ ኣብዚ ዘለዋ ስን ምስዞም ደቂ ዓዲ ርክብ ዶ ገብራ? ማለት ሲ ይፋለጣ፣ ዕርክነት እዩ ይኸውን። ሕጂ ክምርዓዋ ደልየ። ጠይብ፣ እዚ ክስታና እዩ፣ እስኸ እስላመይቲ ኢኺ። እወ፣ ካላስ ኣስሊሙ እንድዩ ኢላ ከምኡ ጌራ ትፃወተሎም ንስድራ ቤታ ትምርዓው። ወኣስለና ኣብ ዲን ኣልእስላም ኣይኣተወን። ስጋብ ኣብዚ ደረጃ እዚ እዩ ዘለዎ። ጠብዓን ኣብዚ ደረጃ እዚ ንድሕር በፂሑ፣ እቲ ናይ ዓቂደት ተውሒድ ከማን እሱ እንዳዳህሰሰ ጠፊኡ እዩ ክትብሎ ከለኻ ከቢድ እዩ። ያኑ ክንደይ ዝቃለሱ ኣለዉ፣ ግን ይድህስስ። ይድህስስ ማለት ሲ፣ ኻላስ እቲ ኣሰሩ ስኒ ኣሰር ዳኣልካ ትርኢ እምበረይ፣ እቲ መሰረት ዳርጋ ኣይትሪኦን ኢኻ። እዚ ብምንታይ እዩ ዝኽሉ? ኣብቲ ሕብረተሰብ ስለ ዝኣተና። በይነማ ከም ዝበልኩኻ ፓኪስታን፣ እዞም ህንዲ ተሪኢኻዮም፣ ብጣዕሚ፣ ብጣዕሚ፣ ብጣዕሚ ኣወለን ብሓንሳእ እዮም ዝቕመጡ። ያኒ ኣብ ለንደን ንምሳሌ ኣብ በርመንግሃም ትርኢኻዮም ብሓንሳእ እዮም ዝቕመጡ። ሕጂ ኤርያ ብምሉኡ ርኢኻ ኣለኻ፣ እዚ ናይ ፓኪስታኒን ይብሉኻ ወይ ናይ ሶማል ይብሉኻ። ንምንታይ እዮም? እቲ ሃውየ ናቶም፣ እቲ መንነት ናቶም ከይጠፍእ ምንታን ነንሕድሕዶም እንዳተቐራረቡ፣ ነንሕድሕዶም እንዳተሓላለዉ፣ ናይ ቁርኣኖም የምፅኡ፣ ናይ መማህራናቶም የምፅኡ፣ ናይ ሕብረተሰብ ተኣሽሙ ጉዳይ ደሎ ናቶም የምፅኡ፣ ናይ ክዳውንቲ፣ ናይ ኩሉ ንዓቶም ዝምልከት ናይ ዲን ኮይኑ ወይ ናይ ባህሊ ኮይኑ ንሳቶም ሒዞም። ላኪን ንሕና ከም ኤርትራውያን ከምዚ ሓልዮት የብልናን። ስለዚ እንታይ ይኸውን? እቲ ጥፍኣት ስኒ እንዳገደደ ኸይድ ኣሎ። እወ፣ ከም ዝበልኩ ከም እንትን ገሊኡ ሰብ እንታይ እዮም፣ "ዋ፣ ንምንታይ ኢኹም ከምኡ ኢልኩም ንኩላህና ተቡልና ኣለኹም?" ካይብል ምንታን፣ እወ ኣለዉ ዝቃለሱ ኣለዉ። ግን ካብ 100 ክንደይ እዮም ክትብሎም ተደሊኻ ስኒ፣ እወ ጸብጻብ የብልናን። ግን ክብለካ ክእል 20 ካብ ሚእቲ ተኮይኖም ያኒ ፅቡቅ እብል ኣነ። ወኢላ ዝበዝሕ ኣብ ጥፍኣት እዩ ዘሎ። ነስኣሉ ላህ ኣሰላም። لذلك ዝብለካ ስኒ እቲ ኣብ ድኾነ ሕብረተሰብ እዚ ስደት ገይርዎ ዘሎ ጉዳይ ማለት እዩ። ኣብ ድኾነ ሕብረተሰብ ኤርትራውያን ክንኣቱ ከለና ምስቲ ሕብረተሰብ ምስኡ ኢና ንተሓዋወስ። እቲ ልምዲ ናቶም፣ እቲ ከዳድንኦም ንለምድ፣ እቲ ኣዘራርብኦም ንለምድ፣ እቲ ኣተሓሕዝኦም፣ ኣገባብ ናቶም፣ እቲ ዲኖም ከይኣትወካ ኢኻ ትፈርሕ። እወ ኣብ ናይ ኸሊጅ ከም ዝበልኩኻ ብዙሕ መካስብ ነይሩ። ንምንታይ ክንደይ ሰባት ካብ ሃገርና ወፂኦም ኣብ ኸሊጅ ክመፁ ከለዉ ክንደይ ዘይፈልጥዎ ዝነበሩ ናይ ሽርክያት ዝነበሮም ተዓጊሶም፣ ክንደይ ሕማቕ ልምዲ ዝነበረ ገዲፎሞ፣ ሒጃብ ብዙሕ ዘይፍለጥ ነበረ፣ ሒጃብ ማሻኣላህ ኣንስቲ ፈሊጠን፣ እክትላጥ ዝነበረ ብዙሕ ኒሃኢየን ጠፊኡ እኳ ክብለካ ኣይክእልን። ዳርጋ ሕጂ ስኒ ያኒ ብዝበዝሕ ተኣሽሙ ስኒ ዳርጋ ተሪፉ እዩ። ያኒ ኣብ ዝኾነ ገዛ ክትኣቱ ከለካ ሕጂ እዋ ኣንስቲ ኣብዚአን፣ ሰብኡት ኣብዚኦም ይበሃል ኮይኑ ከምቲ ናይ ሃገርና እዚ መክሰብ ኣሎ። ግን ኣብቲ ኣብ ካልእ ተኸይድካ ድማ ጉድኣት ኣሎ። ጉድኣት፣ ከቢድ ጉድኣት ኣሎ ማለት እዩ። ነስኣሉ ላህ ኣሰላም። ባረከላሁ ፊክ። መዓኑ ኣብ ዝተፈላለዩ ሃገራት ጀምዕያታት ኣለዉ፣ ግን እንታይ ይገብሩ ኣለዉ? ገለ ምሳሌ እወ፣ ድሕሪኡ እቲ ቃልሲ ዝብለካ ድሕሪ ኣለኹ፣ እዚ መሰጋገሪ እቲ ምናልባት ቃልሲ ዝብለካ ኣለኹ እሱ እዩ፣ እቲ ቃልሲ እሱ እዩ። ግን እቲ ቃልሲ እንድሕር ናትካ ሕብረተሰብ እንድሕር ክትፈጥር እንድሕር ትኽእል ኮንካ፣ ያኒ ከቢድ እዩ፣ ቀሊል ኣይኮነን። እወ፣ ክንድትኡ ዘጋጥሞም ዘለዉ ጸገማት ክዋግኡ ይከኣሉን ማለት እዩ፣ ወይ ክዋጅሁ። ባረከላሁ ፊክ ሸኽ መሓመድ ዓብደላ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። إريتريا يا درة البحر ويا منارة الجنوب. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ፣ ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ክቡራት ተኸታተልቲ ተመሊስናኩም ኣለና። ሸኽ ብርሃን፣ ምናልባት ኣብዚ ናይ ዝተፈላለየ ኣብ ሕብረተሰብ ብፍላይ ድማ ኣብ ኣውሮፓ ኹን ኣብ ካልእ ሃገራት ዘለዎ ጽልዋታት ኣብቲ ሕብረተሰብና ናይ ምቕያር ባህልታቱ ናይ ምግዳፉ ገለ እዚ ክንዛረብ ጸኒሕና። ኣብ ናይ ስደተኛታት ኣተኲርና ክንዛረብ ከለና ኤርትራውያን ስደተኛታት ኣብ ወጻእ ዘሎ ኣብ ቁጠባ ሃገር፣ ኣብ ናይ ሃገርና ቁጠባ ተሳትፎ ኣለዎም ዶ? بالتأكيد. يعني ብርግጽ ኣልሓምዱሊላህ ሕብረተሰብና ብዛዕባ ናይ ቁጠባ፣ ንሶም ተደይህልዉ እቲ ህዝቢ ዓድና ዘሎ ምጠመየ ነይሩ። ኣብ ክንደይ ሽግር ምወደቐ ነይሩ። ላኪን ኣላህ ስብሓነ ወተዓላ ርሒምዎ ነቲ ህዝቢ ብኤርትራ ዘሎ ብቤተሰቡ ዘሎ ኣብ ወጻእተኛ ማለት እዩ። ስለዚ መን ይኸፍል ኣሎ 2%? ኢላ እቶም ወጻእተኛታት። መን እዩ ዝሰድድ ገንዘብ? ኢላ ወጻእተኛታት ዘለዉ። መን እዩ ንቤተሰቡ ዝናቢ ዘሎ? እዋ፣ ኣብ ዓድና ዳ እንታይ ክህሉ ብልካ? እዋ ኣሎ ስራሕ፣ ስራሕ ደየለ ኣይኮነን። ላኪን ዋላ 10%፣ 20% ሲ ዝኣክል ናይ ወጻኢ ሓገዛት ኣሎ። ኣይበጽሕን እዩ። ስለዚ እዚ ሓደ ካብቲ ያኒ ጥቕሚ ክትረኽበሉ ትኽእል እቲ ስደተኛ፣ ላኪን ኩሉ ሻዕ ካብ ጥቕሙ ጉድኣቱ በዝሕ። ስለዚ ኣነ ብኣይ ወገን ሕጂ እቲ ስደተኛ ኸይድካ ምውጻእ ናብ ዓዲ ደይ እስላም፣ ተገዲድካ ክትወፅእ እንከለኻ ቀዳማይ ነገር ትኸስሮ ዲንካ እዩ፣ ሃይማኖትካ እዩ። ክሱሰን ኣብ ዓዲ ደይ እስላም ክኸውን ከሎ ወላ ንስኻ ነብስኻ ተሓዝካ በቲ ተማሃርካዮ ኣብ ዓድኻ በቲ ባህሊ ዝለመድካዮ ነብስኻ ክትእክብ ካብ ከኣልካ ግን ደቅኻ ኣይትኽእልን ኢኻ። ደቅኻ እውን ተኣከብካዮም ደቂ ደቅኻ ክትእክቦም ኣይትኽእልን ኢኻ። ስለዚ እዚ ነገር እዚ ንነዊሕ መዓልቲ ተደይ ሓሲብካሉ ጽባሕ ንግሆ ንስኻ ክትሕተት ኢኻ ኣብ ቅድሚ ረቢ። ኣነ እንታይ እቲ ንዝበሃል ዘረባ የለን። ንስኻን ዘርእኻን ሒዝካ ዓዲ ኩፋር ክትከይድ ከለኻ፣ ኣነ ኣይገበርኩን እሶም እዮም ገይሮም ክበሃል የለን። ከምዚ ሰይድና መሓመድ ኣብሪሆምልና እዮም፣ ኩልኩም ራዕን ወኩልኩም መስኡሉን ዓን ራዕየትሂ። ንስኻ ጥራይ ኮንካ ንዓዲ ክስታን ከይድካ፣ ኣብ ወይስኻ ኮንካ እንተሰዲድካ፣ ክንደይ ሰብ ኣሎ ዝተሰደደ፣ ካብ ዓዱ ዝወፀ፣ ንዓዲ ዓረብ ዝኸደ ኣሎ፣ ንዓዲ እስላም ዝኸደ ኣሎ፣ ንዓዲ ኩፋር ድማ ዝኸደ ኣሎ። እዚ ኸ እቲ ፊትና። ሕጂ ኣብ ዓዲ ኩፋር እወ፣ ሕጊ ኣሎ፣ እወ፣ ፍትሒ ኣሎ፣ እወ፣ ያኒ ዕቁቡኻ፣ እወ፣ ሽሻይ ርዝቂ ትረክብ፣ እዚታት ኣሎ። ነዚ ክትረክብ ከለኻ ግን ብኣንጻሩ ከዓ ከሳራ ከዓ ክንደይ ነገር ኣሎ። ከምዚ ሕጂ ሸኽ መሓመድ ክብሎ ዝጸንሐ፣ እታ ቆልዓ ቀይደበተኽ ትኸይድ፣ እታ ሰበይቲ እውን ቀይደበተኽ ትኸይድ፣ ደቅኻ ክትሕዞም ኣይትኽእልን። ንስኻ ዋላ ሸሞንተ ቆልዑት ይሃሉኻ፣ ሓደ እንድሕር ከሲርካ፣ ከሳራ ያኒ ዘይወፅእ ጓሂ እዩ። ዘይወፅእ ጓሂ እዩ። ዘይወፅእ ጓሂ እዩ። ሓደ ካብ ውላድካ ክትከስር ከለኻ፣ ሓደ ካብ ውላድ ውላድካ ክትወፅእ ዘይወፅእ ጓሂ እዩ። እቲ ሰብ ኣብ ዓዲ ኤሮፓ ዘሎ ኣይምሰልካ፣ ኩሉ ጉሂ እዩ ዘሎ። ክዛረብ ኣይክእልን እዩ፣ የሕፍሮ ስለ ዝኾነ። ግን ኣብ ውሽጡ ሓቢእዎ ዘሎ ጓሂ፣ ኣብ ውሽጡ ሓቢእዎ ዘሎ ሃምን ገምን ብጀካ ረቢ ዓብዪ። ዓብዪ ያኒ። ዓብዪ። በስ ሸኽ ቡርሃን እንታይ ክገብር ይኽእል ኣብዚ ግዜ እዚ? ንኣብነት ሕጂ ከምቲ ድወል ዓረብ እንታይ ሕጂ ክገብር ተሪእና ዝኽእል ምናልባት ኢልካ? ኣብተን ተኣሽሙ፣ ድወል ዓረብ ኣብዚ ግዜ እዚ ወላ ከናብራኻ እውን ኣብ ዘይክእላ ደረጃ በፂሐን፣ ብወረቐትን ብገለን እቲ ሰብ ተባህዲሉ ማለት እዩ። ኣስሉ ምናልባት ንዲን ኢሉ ከይዱ ክኸውን ኣብ ስዑድያ ይኹን ኣብ ካልእ ዓረብ ሃገራት፣ ከምኡ እውን ኣብ ኣፍሪቃ ሃገር እውን እቲ ዝኸፍአ ናብራታት ክህልው ይኽእል። ሕጂ እቲ ዝሓሸ ኢሉ ሎሚ ረኺቦ ዘሎ እቲ ሰብ ክምለስ ኮ ይደሊ ንኸውን፣ ወላ እቲ ናብራ ኣብ ኣውሮፓ ዘሎ እውን ጸሊእዎ ክኸውን ይኽእል እዩ ምስቲ ሕጂ ዘጋጥሞ ዘሎ ናይ ቆልዑቱ። ግን እንታይ ይገብር? ወይ ጽፉፍ ሃገር ኣይረኸበን እውን ኣብቲ ሃገሩ ከይነብር እውን ጸገማት፣ ብዙሕ ነገራት ኣለዎ። ናይ ፖለቲካዊ ጸገማት ይኹን ናይ ጸቕጥታት ይኹን ክህልዎ ይኽእል። እንታይ እዩ ክገብር ዝኽእል ሕጂ ኣብዚ ግዜ እዚ እቲ ኤርትራዊ? ሕጂ እዚኣ እውን እታ ሓንቲ ካብቲ ኣርእስትና ስደተኛታትን ጸገሞምን ዝብል እዩ። ኣነ ናተይ ነሲሓ ኩሉ እስላማይ፣ ኣሽንኳል ኤርትራዊ፣ ኩሉ እስላማይ ኣብ ዓዲ ክስታን ዝናበር ህጅራ ክወፅእ ኣለዎ ናብ ዓዲ እስላም። የጅብ ግዴታ ኮኑ ፈርዲ ክወፅእ ኣለዎ። ሎሚ ድዩ ፅባሕ ድዩ እዚ ዓመት ድዩ ድሕሪ 2 ዓመት ድዩ፣ ላቡዳ ሲ ስትራቴጂየን ኣብ ስትራቴጂ ናቱ ክእትዎ ኣለዎ። ኣነሲ ንክንደዚ ዓመት ይኸፍ ክብል እምበር ክወፅእ ኣለኒ ክብል ኣለዎ። እቲ ሓላዋ ጣዕሚ ናይቲ ዓዲ ናቱ ሪኡ ኣይረስዕ መስኡልያ ናቱ ባሕንጎ ክሕተት እዩ። ናበይ ክኸይድ እሞ? ምናልባት ሃገራት ኣለዋ ሕጂ ድሓን ዝኾና ክመሃረለን ዝኽእል ወይ ደቁ ናብ ዲን ከእትወለን ዝኽእል። ስማዕ ኣደምሱን ሓወይ፣ እዚ ኩሉ ዓለም እኳ ናይ ረቢ እዩ ስብሓነ ወተዓላ። ኩሉ ድማ ኩፋር ኣይኮነን ሒዞሞ ዘለዉ። የውም ኣልቅያማ መላኢካ ክሓቱ ከለዉ ነቲ ሰብ ኣለም ተኩን ኣርዱላሂ ዋሲዓተን ፈቱሃጅሩ ፊሃ ኢሎም እዮም ዝሓቱ። ኣርዱላሂ ዋሲዓ እዩ። ንስኻ ከምቲ ነታ ሽሻይ ርዝቂ ርኢኻ ዲንካ ረሲዕካ፣ እሂ ኣበይ ዘሎ ቅሳነት ኣብ ዓዲ ዩኬ ብሪጣንያ ኣብኡ እዩ ከምዚ ህቡኻ፣ ከምዚ ርአሞ እቲ ሓሳስባ ናይ ህዝቢ፣ ሓሳስባ ናይ ህዝቢ ኣብኡ ገዛ ህቡኻ፣ ማህያ ህቡኻ፣ ዳሕራይ ከዓ እቲ ፓስፖርት ናቶም ተሪር እዩ። እቲ ከምዚ ክኸውን፣ ከምዚ ነዚ ጥራት ኣይድሓስብ። ጠይብ ሃይማኖተይ ከ? እቲ ቀንዲ ናተይ ዲን ፅባሕ ንግሆ ቀብሪ እቱ ምስ በልኩ ድሕተተሉ እንታይ ፓስፖርትኻ ኣይትሕተትን ኢኻ ኣብ ቀብርኻ። ኣሜሪካዊ ትኾንካ ንጀና ኢኻ፣ ፓስፖርት ናይ ብሪጣንያ ትልከ ንጀና ኢኻ ኣይኮንካን። ቀዳማይ ትሕተተሉ ሃይማኖትካ እዩ፣ ዲን እዩ። ማ ዲኑክ? እዚ እቲ ሰብ ዲኑ ኣይሓስብን እዩ። ምሳኻ ከተኣታተዎ ኣብ መንጎ ጽቡቕ እዩ ዘረባ እዚ፣ ግን እንታይ ኣሎ ምስለካ? እዛ ፓስፖርት እዚኣ ናይ ዓዲ እንግሊዝ ኮይኑ ናይ ኣሜሪካ ናይ ካናዳ ናይ ኣውሮፓ ብሓፋሽ ክትወስድ ከለኻ እዚ ፓስፖርት እዚ ናብ ድኾነ ሃገር እዩ ዘእትወካ። እዋ። ብሕልፊ ከም መስር መሰለን ቱርኪያ ይቕበሉኻ እዮም፣ ወላ ሓንቲ ሽግር የብልካን። ስለዚ መመኽነይታ የለን ማለት እዩ። እዋ። ያኒ፣ ታሽሙ፣ ፓስፖርት ናይ ኤርትራ ዝሓዘ መጋላበጢ ይስእን እዋ። ይሽገር ሙምኪን ክብሉ ከምኡ ክንብል ንኽእል። ግን ናይ ታሽሙ ናይ በዓል ኣውሮፓ፣ ናይ በዓል ኣሜሪካ፣ ናይ በዓል ካናዳ ዝሓዘ እዋ። ኣብ ዝኾነ ሃገር ክኣቱ። ስለዚ ገሊኦም ኣሕዋትና እንታይ ገይሮም? ኣብ መስር፣ በላሶ ብምልኡ ገዚኦም ነንስቶምን ደቆምን ኣብኡ የቐምጦም ኣብኡ መሃሩ ኣለዉ። ኣብዚ ዓዲ ሶማላውያን ንሪኦም ኣለና። እዋ። ብስቲምራ ሕጂ እውን ሓደ ሓደ ኤርትራውያን መፂኦም ኣብ ዘብሉ ኣለዉ። ግን ክሓተካ ደልየ ኣለኹ። ዓንተወይ እንታይ ኢልካ እንድሕር ናብ ኣውሮፓ ናብ በዓል ኣሜሪካ ከድካ ቢላድ ኩፍሪ ጠብዓን ዘረባ የለን። ኣብኡ እንድሕር ከይዱ ስኒ ደቅኻስ ክትኸስሮም ኢኻ ትብል ኣለኻ። ገሊኡ እንታይ ይብለካ? ወላሂ ኣብ ሃገር እስላም ከለኹ ከማን ደቀይ ገሊኦም ኣንሓሪፎም ገሊኦም ተባላሽዮም ክብለካ እንታይ ኢልና ክንምልሰሎም ንኽእል ነዚኦም? እወ ነዚኣቶም ኣብ ዓዲ ሃገር ናይ እስልምና ወይ ሓታ ኣብ ዓድና እውን፣ ቆልዓስ ክጋገ ይኽእል እንድዩ። እዚ ሕምቀት ናህና እዩ። ፅቡቅ ጌርና ተርብያ ኣይገበርናሎምን፣ ከምቲ ግቡእ ኣይሓዝናዮምን፣ ዱዓ ኣይገበርናሎምን። ነዚታት ኩሉ ንስኻ ምስ ገበርካ ዳሕራይ ትብል፣ إن الله يهدي، إنك لا تهدي من أحببت ولكن الله يهدي من يشاء. ወላኪን ንስኻ ሒዝካዮም ትኸይድ ኣብ ዓዲ ኩፋር፣ እታ ጓል ንገዛ ርእሳ ጓል 12፣ ጓል 15፣ ጓል 18 ክትክደን ትደሊ፣ ክትመሻሸ ትደሊ፣ ሸኮርኮር ክትብል ትደሊ። ነዚ ንስኻ ኢማን ተደይሃልይዋ፣ ተርቢያ ተደይሃልይዋ፣ መገርካ ትሕዛ ትኽእል ኢኻ። ከምዚ ክብሎ ዝፀንሐ ሸይኽና። ከምኡ እውን እቲ ሻብ፣ እቲ እውን ዕንፍዋ ዘለዎ፣ እውን ነሻጥ ዘለዎ፣ ክፃወት ይደሊ፣ ክኸይድ ይደሊ። ኢማን ተደይሃልይዎ መን ይሕዞ ካብ መስተ? መን ይሕዞ ካብ ገርልፍረንድ፣ ቦይፍረንድ? መን ይሕዞ? ያ፣ እዚ ኣብ ተርቢያ እዩ። ኣብ ዓዲ ዓረብ ክንደይ ኣለዉ ደቅና ዘብሉ፣ ናህና ሕምቀት እዩ። ንስኻ ኣብ ዓዲ ዓረብ እውን ክንደይ ኣለዉ ረቢ ዝሃደዮም። ኣብ ዓዲ ኤሮፓ ብዙሓት ዘብል ሃደዮም ኣይትበለኒ። ኣለዉ ዝሃደዩ፣ ኣለዉ መንገዲ ዝሓዙ። ኣልሓምዱሊላህ ክንደይ ቤተሰብ ስድራ ቤት ይኣላህ እንዳበሉ ዝእክቡ ደቆም ኣለዉ። ወላኪን እቲ ምሕላውን ገዛ ርእሱ ዓብዪ ጭንቂ እዩ። ድሕራይ ንስኻ ሎሚ ነፊዕካ፣ ረአ እዚ ዘሎ ዘረባ። ሕራይ፣ ፅቡቕ ንስኻትኩም፣ ክሱሰን እቶም ኣሕዋትና ዝብሉ ንህለካ ንሕና ሓንቲ ኮናን ደቅና ኣኪብና ሓፊዞም ቁርኣን ተማሂሮም ፅቡቕ። ደቂ ደቅኻ ክትሕዞም ትኽእል ዶ? ደቂ ደቅኻ ክትሕዞም ትብል ዶ? ሓላፍነት ኣሳጊረ እየ። እዋ፣ መን ሂብካ ንስኻ? መን ሂብካ ኣብነት ካብዚኣቶም ንስኻ ድሒንካ ኣለኻ? እዋ። መን ሂብካ ኣብነት? ኣነ ገይር መስኡል ክትብል ኢኻ? ላ፣ ንስኻ መስኡል። ለኣነ ሓደ ካብኣቶም ብሰንኪ ኣብዛ ዓዲ ብምንባሩ እንድሕረን ሓሪፉ፣ ፅባሕ ንግሆ ትሕተት ኢኻ። ንምንታይ ቢላድ ልኩፋር ትኸይድቲ? ቢኣ ናይ ኩፋር እንከሎ ንምንታይ? ስለዚ እዚኣ ነገር እዚኣ ብጣዕሚ ከባድ ዝኾነ ነገር። ኣነ ዝላበዎም ኣሕዋተይ፣ እዋ። ኩሎም ኣሕዋተይ ኣብ ታእሽሙ ዘለዉ፣ ኣብ ዓዲ ኤሮፓ ፕላን ግበር። ላቡዳ ኹጣ ክህልወካ ኣለዎ ዓዲ እስላም ክትኣቱ። ኣየናይ ቱርክያ እዩ ድሓይሽ፣ መስሪ ድሰማምዓካ፣ ኢንዶኔስያ እዩ ድሰማምዓካ። ኣብ ዝኾነ፣ እቲ እስልምና ንገዛ ርእሱ ኣብ ዝኾነ ዓዲ ክትከዶ ከለኻ ይፈላለ እዩ። እዋ። ኣብ ዘሎ ተሪር፣ ኣብ ዘሎ፣ ላኪን ፊ ኒሃያ ዓዲ እስላም እዩ። ኣላሁ ኣክበር ትሰምዕ። ላኪን ንስኻ ብላድ ልኩፋር ኣላሁ ኣክበር ይብሉ። እቲ ክትበልዕ እንከለኻ ከይድካ፣ መጥዓም ኣሎ ዶ ያ ጀማዓት ልኸይር፣ ኣክለ ልሓላል ከይድካ ክትደሊ እንዳ መጣዕም ትንፋስካ ትሓልፍ። ኣብ ሱፐርማርኬት ኣቲኻ ብሓሰማ ዝተሰርሐ ዘይቲ ከይከውን ኢልካ ክትቀርእ ትንፋስካ ትሓልፍ። ጎረቤትካ ካፍር፣ ትሕትኻ ካፍር፣ ቅድሚኻ ዘሎ ካፍር። እቲ ዳሕራይ ድማ እቲ ኢማን ዳጎደለ እዩ ድኸይድ። ለኣን ንስኻ ምስቲ ቢኣ ናይ ኩፋር ኢኻ ትኸይድ ዘለኻ። ፅልዋ ሓታ እቲ ለምዲ፣ ሓታ እቲ ሓንጎል እዋ። ኣምታ ክበፅሕ ከመይ ክኸውን እዩ? لذلك በዓል ፓኪስታኒን ወኣትራክ ንምንታይ መዳርስ ከፊቶም፣ ንምንታይ ንተኣከብ ኢሎም ግዴታ ኮይኖም ከምዚ ኮይኖም? ካብዚ ኩሉ ዓድኹም ተመለሱ፣ ዓድኹም ኣትርሩ፣ እንታይ ከምኡ ዘብል ኣለኩም? ስለዚ እዚታት ንምንታይ እዩ ሰብ ዓዲ ኤሮፓ ከይዱ ኣደምሱን ሓወይ ከቢዱ ወሊዱ ጣዕሚ ናይ እንጀራ ኣጣጢዕሞ ክግድፍ ከኣለን። እታ እንጀራ ምእንቲ ሃይማኖት ንምንታይ ሰሓባ ሃጅሮም? ያ ረቢሕ ኣልበይዕ ያ ኣባ ያሕያ ኢሎም ነቢ ዓለይሂ ሰላም ንሱሃይብ ሩሚ ኩሉ ገዲፉሎም ከይዱ፣ ገንዘቡ ዘሎ ብደገን ብትሕቲ መሬት ዘሎ ኩሉ ገዲፍዎ ከይዱ ናብ መዲና ሙነወራ። ነቢ ዓለይሂ ሰላቱ ሰላም ምስ ረኸብዎ ረቢሕ ኣልበይዕ ያ ኣባ ያሕያ ኢሎሞ። ያኒ ገንዘብ ንክትገድፍ ከቢድ እዩ፣ ስራሕ ፅቡቅ ንክትገድፍ ከቢድ እዩ። ወላኪን ሊላህ ኢልካ ክትገድፍ ከለኻ የሐጉሰካ። ወዳሕራይ ድማ ንስኻኒ ፊ መርዳት ላህ ኢኻ ትኸይድ ዘለኻ። እዋ። ሪኢኻ? እዋ። ስለዚ እዛ ነገር እዚኣ ብጣዕሚ ዓባይ ነገር እያ። ወሰብ ድማ ወላሂ ልዓዚም ክንደይ ኣሕዋትና ከይዶም በፂሖም መፂኦም። እቲ ሰብ ይሓቢ እምበረይ ፅቡቅ ኣለና ብለካ፣ ላኪን እታ ውሽጡ ብጀካ ረቢ ካልእ ዝፈልጣ የለን። እዋ። ዳሕራይ ካብዚ ሕቶታት ኣሎ ኢልካ፣ ሃል እቲ ሰብ ተፈኩ ጀማዒ፣ ኣይዋ፣ ብብዝሒ ፍትሕ ኣበይ ይርከብ ኣሎ? ብብዝሒ እታ ሰበይቲ ተዓንቲራ ንሰብኣይ ተውፅኦ ኣበይ ይርከብ ኣሎ? ብብዝሒ ካብቲ፣ ወላሂ፣ ቀይደበቶ ኮይናሲ ንሳ ኣቢላ። ሰሒሕ፣ ኣቦታትና፣ ደቂ ኣንስትዮ፣ ኣሕዋትና። ደቂ ኣንስትዮ ክኸሳኻ እየን። ማኒ እዚ ጓል ኣንስተይቲ ጥራሕ ትብል ኣለኻ። ኢላ መን ረሒመ ኣነ ኣላህ። ኣንጻርካ እየ። ወዲ ተባዕታይ እውን ሓላፍነቱ ገዲፉ፣ ንደቁ፣ ታእሽሙ ገዲፉ፣ ንሰበይቱ ገዲፉ፣ ኣብ ታእሽሙ፣ ያኒ እዚ ንሕና እቲ ተፈኩ ኣብ ክልቲኦም እዩ ዘሎ እቲ እዋ። ጌጋ። ኣብ ክልቲኦም ኣሎ ጌጋ። ወላኪን ቀደም እዋ። ሰበይቲ፣ ወላ እዋ። ሰብኣያ ሓደ ሰኽራም ይኹን፣ ሓያ ነይርዋ፣ እዋ። ወኣደብ ትገብር ነይራ ኣብ ገዝኣ። እዋ። ሎሚ ላኪን ንሳተን ሕጊ ምሳና ኢለን ከይደን ጥዋል ንሰብኣይ ይፈትሐኦ። ወካብቲ ሕጊ ናይ ታእሽሙ ወፃ። እዋ። ወክንደይ ድማ ኣለዋ እቲ ገዛ በቲ ሕጊ ናይ ኩፋር ናቱ ቢላ ገዝኡ ትሕድጎ። እዚኣ ሲ ኣበይ ክትከይዳ የውም ኣልቅያማ? እንታይ ክመስላ እዚኣ? ክንደይ ዶ ክትናበሪ ኢኺ? ቪላ ናቱ ወሲድኪ፣ ገዛ ናቱ ወሲድኪ፣ ንክንደይ ዓመት ክትናበሪ ኢኺ? እዋ። ክንደይ ዓመት ክትናበረሉ እያ? እንሻላህ 100 ዓመት እስኪ እዋ። ሕራይ እዚ ብወገን ትውሰድ። ደቂ ኣንስትዮ ማለት። ደቂ ኣንስትዮ እዚ። ጠይብ፣ ብወገን፣ ናባኻ ክመፅእ ሸኽ መሓመድ ዓብደላ። ምእንታን ሼር ክንገብሮ እቲ መሰረቱ ብወገን ደቂ ተባዕትዮ ከ እንታይ ጸገም እቲ ኣሎ? መሰረቱ እወ። እሱ ደኣሉ ገዲዱ ነታ ሰበይቱን ደቁን ሒዝዎም ኣብኡ ከይዱ እምበረይ፣ እሳ ኣይኮነትን ገዲዳቶ። ስለዚ እቲ ሰንካም ካብ መጀመርታ እሱ እቲ ሰብኣይ እዩ። ያኒ ከምዚ ዝኣመሰለ ባላ ክርከብ ከሎ፣ እወ። በዚ ጠብዓን ሸኽ ብርሃን በቲ ዝበፅሖ ከምኡ ኢሉ ዝዛሪቡ ኣሎ። ንሕና እውን ጠብዓን እዚ ከምኡ እውን ሰሚዐ ኣለኹ ኣነ። ኣሎ፣ ኣሎ። ብካልእ ወገን ንሱ እውን ይኣኽሎ ኣሎ። መቕፃዕቲ እያ ሸኽ መሓመድ፣ ይኣኽሎ መቕፃዕቲ። ኣኑ ሰበይቱ ተሰሊጣትሉ። እወ። ሒዝካያ ትኸይድ ዓዲ ኤውሮጳ ንክትስለጠልካ፣ ንስኻ ኢኻ ትህባ ዘለኻ ሩሕካ ኣብ ኢድካ፣ ኣብ ኢዳ። እሞ ንሱ እዩ ሽግር ዘሎ። ጠብዓን መጀመርያ እንታይ ኢልካ ኣብኡ ትኸይድ? ኣወለ ንምንታይ ኣብኡ ትምርዓው? እወ። ታንየ ከ ንምንታይ ኣብኡ ከድካ ንስኻ ዝገብር? ላኑ እቲ ሕጊ ኩሉ ሻዕ ምስ ኢዳ፣ ኢማን ተደይህልዋ ሰበይቲ ኢማን ድሕር ዘይብላ ሕጊ ምስኣ እዩ ዘሎ። እወ። ቀዳማይ ነገር ሕጊ ዝወሃብ ንጓል ኣንስተይቲ እዩ። ካልኣይ ንከልቢ፣ ሳልሳይ ንሰብኣይ። እዚ ንስኻ እንዳረኣኻ ትኸይድ ኣብ ዓዲ ኪላብ፣ ኣብ ዓዲ ኪላብ ትኽደ ይከውን? ላ፣ ላ፣ እንታይ ኢሎም ንኪላብ ዘኽብር ኣብ ዓዲ ኪላብ እኳ ይብልን፣ ላኪን ንኪላብ ንከልብታት ዘኽብሩ። ስለዚ ክቡራት ኣሕዋትና፣ ወላሂ ነሲሓ ሊወጅሂላህ። ኣብ ቢላድ ልኩፋር ምንባር ቀሊል ኣይኮነን። ስቕና ነብስና ንቀሽሽ። ቁሩብ ንስኻ ተመሓይሽካ ኣቢልካ ገንዘብ ረኺብካ ደቅኻ ቁርኣን ሓፊዞም ጽቡቕ ዘለኻ መሲልካ፣ ፊ ዮም ምን ኣልኣያም ሓርቢ ተረኸበኸ ሙምኪን ውግእ ርከብ ምስ ሓፈሻዊ እስላም ወሓፈሻዊ ኩፋር። እቶም ኣቀልያት እስላምያ ኣብ ዓዲ ኩፋር ዘለዉ ስታ ክኸውን እዮም። እዚኣ እንድሕር ተረኺበ ስታ ክኸውን እዩ። ሓደ ለባም እንታይ ኢልኒ፣ እዚ ኩሉ ንሕና የፍርሓናን እዩ። ጽባሕ ንጎዝ ደቅናሲ፣ "This is my country" ኢልካ። "This is my country" እዚ ዓደይ ኢሉ ጠበንጃ ኣልዒሉሲ ንዓዲ እስላም ክዋጋእ ተኸለ ስታ ክንገብር ኢና። ናብ ዕራቅ ከይዶም ይዋግኡ ነይሮም። ሃደ ርኤ። ኣየ፣ ደቂ እስላም። ደቂ እስላም፣ ضد المسلمين። ኣየ። እዚኣሲ ቢላሂ እዚኣ ረቢ ፈትዋ እዩ። ሃለ ካብዚኣ ሕቶሲ ክሓልፉ እዮም? ንሕሰብ ያ ጀማዓት ልኸይር። ላ፣ ነብስና ይንቀሽሽ። ጽቡቕ ኢና ዘለና፣ ኣይበኸናን ኣየበልናን ኣይንብል። ኣነ ንሰብኣይ እውን ኣይድግፎን እየ። ኣወል ሙሲባ ዝስከም ሰብኣይ ሰብኣይ እዩ። እዋ። ተሰሊጣትልካ ዘላ ሰበይቲ ንስኻ ካብ ባዕልኻ ኣምፂእካያ። ንስኻ ካብ ባዕልኻ ብፓስፖርት ቆሪፅካላ፣ ንስኻ ካብ ባዕልኻ ገዲፍካያ። ኣብኡ ምሳ ምስ ረበ እቲ ኩሉ ንስኻ ትሳቀያ ዝነበርካ፣ ኣብ ኣስመራ፣ ኣብ ስዑድያ ተሳቀያ ዝነበርካ፣ ሎሚ ሕጊ ምሳይ ኣሎ ኢላ ተገልቢጣትልካ። እዋ። ለኣኑ እቲ ሰብ ምስ ረቢ እንድሕር ዘየሎ ኮይኑ፣ ረቢ ስልጠልካ እዩ። ነስኣል ኣላህ ኣልዓፍያ ወሰላማ። እዋ። እቲ ሱልጣን ካባኻ ይስሕቦ ክቡር ጎይታ። እዋ። ኣብ ኢድ ሰበይቲ ገብሮ፣ ኣብ ኢድ ደቅኻ ገብሮ። اللهم لا تسلط علينا بذنوبنا من لا يخافك فينا ولا يرحمنا። እዚ እንዲ ዱዓ ኣሳሊሒን። على كل حال متوازنين ክንከውን طيب። ምእንታን፣ እዋ። ከም ዝብሎ ዘሎ ሸኽ ብርሃን ኣሎ፣ ብሰንኪ ጓል ኣንስተይቲ፣ ብሰንኪ ወዲ ተባዕታይ ኣሎ። ኣለዉ ድማኒ ስጋብ ሕጂ፣ ነብሶም ዝሓዙ ጽቡቕ ዝኸዱ እውን ኣለዉ። እዋ። ግን እንታይ ኢና ንብል ምስለካ? እቲ ሽግር ናይ ሃገርና ኮይኑ ወላ ናይ ካልእ ሽግር ኮይኑ፣ ነዚታት መፍትሒ ክትረክብ ምእንታን ደሸግር ኣይኮነ። ኣብ ኦሮባ ክትከይድ ደሊኻ፣ እዋ። ኦሮባ ከይድካ ንክንደይ ዓመት ክትቅመጥ ኢኻ? 4፣ 5 ዓመት፣ 6 ዓመት መንነት ወሲድካ፣ እዋ። ጠዋሊ ክትወፅእ ኣለዉ። ከምኡ ኣዕሩኽትና ኣለዉ። እዋ። ከይዶም ነታ ወረቐት ምስ ሓዙ ብድድ ኢሎም ወፂኦም። ሊኣኑ ኣይኻርጆምን ከም ምዃኑ ስለ ዝፈለጡ፣ እዋ። ካብቲ ሃገር ዘለዉ ወፂኦም ኣብ ሃገር እስላም ከይዶም። ንምንታይ ኢና ከምኡ ንብለና? ኣይ፣ ኣብ ትምህርቲ ትመሃር ዋላ ኣይትማዕብል ማለት ኣይኮነን። እዋ። ግን እቲ ሃገር ትቕመጦ ዘላ፣ እቲ ሕብረተሰብ ትኸዶ ዘለኻ ጽልዋናቱ፣ ንሻውዓይ ወለዶ ከብለካ እዩ፣ ከብለካ ኩሉ እዩ። ነቲ ዘርኢ ክመጽእ እዩ። እዎ፣ ነቲ ዘርኢ ስኒ እዎ። ከባላሽዎ እዩ። እዎ። ሕጂ ንስኻ ደሓን፣ ንስኻ፣ ተጋላጊልካ ኣለኻ። ወድኻ እውን ተጋላጊሉ ክኸውን ይኽእል እዩ። ላኪን እቲ ዘርኢ ብድሕሪኡ ዝመጽእ ዘሎ፣ እዎ። ሕጂ ንሕር ኣብዚ ኣሜሪካ الجنوبية ርኢኻ፣ ኣሜሪካ ላቲንያ ርኢኻ፣ እዎ። ጆርጅ ገለ ገለ ኣብ መጨረሻ ሽም እስላማይ። እንታይ እዩ እዚ? መሰረቱ ኣስላማይ እዩ። ግን እቲ ዘርኢ እንዳኸደ፣ እንዳኸደ እንታይ ኮይኑ? እንዳጠፍአ ኻላስ፣ ኮይኑ። ጠፊኡ፣ ጠፊኡ ኻላስ። ክስታናይ ኮይኑ። እዚ ክርስቲያን ሳይተሓሳስበካን፣ ከም እዚ ዝተኣመሰለ ሳየብክየካን። እዩ፣ እዚ እዩ ዘብለካ ዘሎ። እዋ። ስለዚ ስኒ እስኻ ሃደፍ ክህልወካ ኣሎ። ከይድካ፣ እታ ወረቐት ወሲድካ፣ ጠዋሊ ወፂኻ ኣብ ካልእ ሃገር ክትነብር። ደቅኻ ትሓፍዘሉ፣ እዋ። ነብስኻ ትሓፍዘሉ፣ ነቶም ዙርየትካ ትሓፍዘሉ፣ እዋ። ናብኡ ትኸይድ፣ ሽዑ እቲ ነገር ولذلك ኢሎም ሰይድና መሓመድ፣ "أنا بريء من رجل يعيش بين ظهراني الكفار" ኢሎም። لا نراهما ኢልካ። እዚ ገሊኦም ዱዓት ነዚ ተፋሲር ይህብዎ። ላ፣ እዚ፣ العبرة بعموم اللفظ لا بخصوص السبب ንሕና ንብሎም። እዚ ንከምዚ ኮነ፣ ንከምዚ ኮነ ኢሎም የውፅኡ። ያ ኣኺ፣ ኣበይ ተረኣየ እዩ? ኣልሂጅራ፣ ንምንታይ ኣልሂጅራ ዋጅብ ኮይኑ ካብ መካ ልሙከረማ ናብ መዲና ሙነወራ? ኣይዋ። ሕጂ ንስኻ ትብለኒ፣ ላ፣ ኣነ ዲነይ ክገብር ይኽእል፣ ዲንካ ክትሕዝ ኣይትኽእልን ኣብ ዓዲ ኩፋር። እዎ። ኣይትበለኒ። ዲንካ ክትሕዙ ተኽኢልካ ኣማን ኣሎ፣ ርዝቂ ኣሎ፣ እወ። ወላኪን እዚ ኩሉ ቢኣ ሸሃዋት ከመይ ጌርካ ካብኡ ክትሃድም ትኽእል? ድሓር ከዓ ወላ ንሱ ተሓዘ ኣብ ዘርኡ፣ ኣብ ደቁ፣ ኣብ ደቂ ደቁ ከዓ እቲ ፀገም ወሪእናዮም እንዲና። ስለዚ ክንምለስ ከለና ርኢናዮም። ኩሎም ካብ ኤውሮፓ ዝመፁ ተሰቆሩ፣ ርእሶም ተቐተለ። እዚኣቶም ሕጂ መስኡልያ ናይ መን ክስከሙ እዮም? መን ክስከም መስኡልያ ነዚኣቶም? ስለዚ ያ ጀማዓ ነተቂ ላህ ስብሓነ ወተዓላ። ፀወታ ኣይኮነን። እንሻኣላህ ዝመፅእ ዘሎ ምናልባት ካልኣይ ክፋል ጌርና እቶም ኣብኡ ዘለዉ ሓደ ሓደ ሰባት ኣምፂና ንሳቶም እውን ከመይ ፀገማት ይጋጥሞም ከም ዘሎ ክንርኢ ክንፍትን ኢና። ናይ ሎም መዓልቲ ግን በዚ ወዲእና ኣለና ማለት እዩ። ክቡራት ተኸታተልቲ፣ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወሽኩረን ጀዛኩሙላህ ኸይረን መሻይኽ። ኣላህ ይሰልም። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.